እወንሱ ድሕያው አይጓሳ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እወንሱ ድሕያው አይጓሳ ፈጽሙ ዘይሓድግ ፈጣር ዓለም በዓል ዓብ መዓርግ ጽድቂ ስርሑ ንሓጢአት ጸርግ ንዝበደሎ ዝሓቁፍ ርኅሩህ ሓዳግ ኣጅኻ ዝበለኒ ንድኻመይ ዘበራግ ንስዩ ኣምላኽና እወንሱ ቲገባር መንቅር ኣብ ሰማያ ሰማያት መጽአ ንስለይ ዶሙ ዝዛሬየ ተሰኪሙ መስቀለይ ተገሪፉ ተኸትኪቱ ዝፈወሰ ሕማመይ ኣብ ቀራንዮ ተሰቒሉ ዝኣወጀ ሰላመይ ንስዩ እግዚኣብሔር እወ ንሱቲ ኤልሻዳይ ንድንግል ዘቖመ ብየማናይ መንበሩ ሕይወት ዝዓደለ ንኽብሩ ዘኽበሩ ብንስሓ ዝመልስ ካብ ዕቕፋን ዝተበራበሩ ሰላሙ ዝዕድል ንስኡ ንዝነብሩ ብመላእኽቲ ዝምስገን ኣብ መንበሩ ንስዩ ክርስቶስ እወ ንሱቲ ዘይሓድግ ናሓዋሩ ኣቦታ ጠማሪት ኩሉ ፍጡር ፍቕሪ ሓድነት ዝዓድለና ሰላማዊ ፈጣሪ ምርኩስ ጽጉማት ለዋከፋት በሪ ንጉሥ ነገሥታት በዓል ዓብ ኽብሪ ንስዩ ኣምላኽና እወ ንሱቲ ዓዳሊ ዕምሪ ንዓይ ዝፈጠረ ብግሩም ኣምሳሉ ፍቕሩ ዘርአየኒ ኣብ ገነት ኣስፊሩ ድንቂ ስርሑ መወዳድርቲ ዘይብሉ ድሌታተይ ዝፈልጥ ከይነገርክዎ ባዕሉ ኩሉ ዝከኣሎ ዝሰኣኖ ዘይብሉ ንስዩ ፈጣር ዓለም እወ ንሱ እቲ ጐይታይ ባዕሉ ንገዳመ ቆሮንጦስ ተሰደ ንዓይ ክምህር ንዲያብሎስ ሰዓረ ናይ ጥበብ መምህር ኣብ ጽዮን ዝሓደረ ሓጢአተይ ክሰብር መዕረፊ ደቂቀ ኣዳም ናይ ሰላም ማህደር ንስዩ ጐይታይ ንሱቲ ሰናይ እግዚኣብሔር ንስዩ ዅሉ እወ ንሱ እቲ ጥበበኛ መምህር ስብሃት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር ይትኣኮቶ ሰባ ስሙ ለእግዚኣብሔር ኣምላክና ወትሩ በኩሉ ጊዜ ወበኩሉ ሰዓት ኣሜን።